Radio Erena Naza Dimtse Eritrean Radio Erena Naza Dimtse Eritrean زخبر السلام تانا تقبلوا أبستفل علي كورنعات ألم كوينكم نمدبات ريدي إرنا التكتاتلو زخبركم سمعتنا نايلوم سوني عسر سلسة تحساس كل التشعين إسران حدن زينانهو فلما أرستاتو ኤርትራዊ ኦሎምፒካዊ አትሌት ንጉሰ ምለሶም አብ ስፓኛ ብስተኻይደ ቅድድም ማራቶን ተሸላሚ ብሩር መዳልያ ኮይኑ ልኡኽ ሩስያ ምስ ሱዳን ዘሕቲሉ ዝፀንሐ ወታደራዊ ምትሕጋዝ ንምብርባር ናብ ካርቱም ከምርሕ ምዃኑ ተገሊጹ ቱርኪ ንመንግስቲ ሶማል ድሮን ዝርከቦ ዝተፈላለየ ወታደራዊ ንዋት ከም ዘበርከተት ተገሊጹ ሃዚ ኢዛት ኤረና ሁና إذاعة إرينا الدولية ዕለታዊ ዜና ኤርትራዊ ኦሎምፒካዊ አትሌት ንጉሰ ምለሶም ወዲ ሐኪም ትማል ሰንበት 12 ታሕሳስ አብ ስፓኛ ብዝተሰላሰለ ውድድር ጉያ እግሪ ዙሪክ ማራቶን ማላጋ ካልኣይ ብምውፃእ ተሸላሚ ብሩር መዳልያ ኮይኑ ኣብዚ 9,000 ኣትሌታት ዝተሳተፍሉ ውድድር ኬንያዊ ማርክ ኮሪር ንውድድሩ ብ2 ሰዓታት 7 ደቂቕን 39 ካልኢትን ብፍጻም ቀዳማይ ኮይኑ ኣብ ርእሲ ምዕዋቱ ንኽብረ ወሰን ዙሪክ ማራቶን ማላጋ ድማ ኣመሓይሹ ኣብ መወዳእታ 30 ደቂቕ ኣብ መንጎ 2 ኬንያውያን ኣትዩ ሓያል ምትልላኽ ዘካየደ ንጉሰ ምለሶም ብወገኑ 44 ካልኢታት ድሒሩ ኣብ መዛዘመ ሕንፃፅ ብምብፃሕ ንናይ ውልቂ ዝበለፀ ግዜኡ ብኣሳት 2 ደቂቕ ኣመሓይሽዎ ካልእ ኬንያዊ ሰሎሞን ኪርዋ ከዓ ብንጉሰ ብ20 ካልኢታት ተበሊፁ ሳልሳይ ደረጃ ሒዙ ኣብ መንጎ ሱዳንን ሩስያን ዛሕቲሉ ዝፀንሐ ወታደራዊ ምትሕጋዝ ንምብርባር ዝዓለመ ወታደራዊ ልኡኽ ሩስያ ናብ ካርቱም ክበፅሕ ምዃኑ ኣፍሪካን ኢንተሊጀንስ ሓቢሩ ኣብ ሚኒስተር ምክልኻል ብሓላፊ ክፍሊ ኣህጉራዊ ምትሕጋዝ ዝምራሕ ልኡኽ ሩስያ ቅድሚ ናብ ካርቱም ምምርሑ ምስተቕላለ ሓለቓ ስታፍ ሰራዊት ሱዳን ጀነራል መሓመድ ዑስማን ኣልሑሰን ከም ዝተመያየጠ እቲ ኣብ ወተሃደራውን ስልያውን ንጥፈታት ብምትኳር ፀብጻባት ዝቐርብ መርበብ ገሊጹ ወተሃደራዊ ልኡኽ ሩስያ ናብ ሱዳን ዝበፅሓሉ ዕለት ኣይተነፀረን ኣብ መንጎ ሩስያን ሱዳንን ተጀሚሩ ዝነበረ ወተሃደራዊ ምትሕጋዝ ድሕሪ ውድቀት ስርዓት በሽር ደስኪሉ ይፀኒሑ ኣብ ቀይሕ ባሕሪ ኣብ ከባቢ ወደብ ፖርት ሱዳን ወይ ድማ ስዋኪን መደበር ሓይሊ ባሕሪ ምህናፅ መደብ ዝነበራ ሩስያ ምስ ምቋም መሰጋገር መንግስቲ ሱዳን ዕልምታታ ክትግድ ኣይከኣለትን መሰጋገር መንግስቲ ሱዳን ኣስታት 60 ቢልዮን ዕዳ ሱዳን ንምስራዝን ነቲ ሃገር ካብ ቁጠባዊ ውድቀት ንምድሓንን ጠመትኡ ናብ ኣሜሪካን ሃገራት ምዕራብን ብምግባር ሩስያ ምስ ስርዓት በሽር ዝኸተመቶ ውዕላት ዳግመ መፅናዕቲ ከም ዘድልዮ ብምጥቃስ ደዋቢልዎ ይፀኒሑ 25 ጥቅምቲ ዕልዋ ብምክያድ ሓድሽ መንግስቲ ሰሪዑ ዝርከብ ጀነራል ዓብደልፈታሕ ኣልቡርሃን ካብ ሃገራት ምዕራብ ክመፅእ ንዝኽእል ፀቕጢ ከም ምሕለውታ ምስ ሩስያን ቻይናን ዝምድናታቱ ክሕይል ተኽእሎ ከም ዘሎ ተንተንቲ ይእምቱ ምብርባር ናይቲ ደስኪሉ ዝፀንሐ ስምዕ ወታደራዊ ምትሕጋዝ ምስ ሩስያ እውን ኣካል ናይ ዝውጥን ዝክኸውን ከም ዝኽእል ይጥቀስ ቱርኪ ንመንግስቲ ሶማል ዝተፈላለየ ወታደራዊ ሓገዝ ከም ዘበርከተት መርበባት ዜና ገሊፀን እቲ ኣብ ዝሓለፈ ወርሒ ከም ዝተለገሰ ዝተገልፀ ወታደራዊ ንብረት ድሮንን ኣብ ምምልላስ ሰብን ኣፅዋርን ዘገልግላ ዓበይቲ መካይንን ዘጠቃለለ ምዃኑ እዩ ተመልኪቱ ካብ ቱርኪ ዝተለገሳ ወታደራዊን መካይን ንመንግስቲ ሶማል ከም ዝተረከባ ዘረጋገፀ ኤምባሲ ቱርኪ ኣብ መቓድሾ ብዛዕባ ናይ ድሮንን ካልእ ዓይነት ኣፅዋርን ግን ኣይጠቐሰን ሰራዊት ሶማል ነተን ድሮን ኣብ ምህዳንን ምጥቃዕን ሓለፍቲ ኣልሸባብ ክውዕሎ ምዃኑ ኣብ መርበብ ጋራወ ዝሰፈረ ፀብጻብ ይእመት ይኹን እምበር ቱርኪ ነቲ ፕሬዚደንት መሓመድ ፋርማጆ ዝምራሕ መንግስቲ ሶማል እትልግሶ ዘላ ፅዋር ኣብቲ ሃገር ኩናት ኣብ ምግዳድን ምካዝ ሰብኣዊ መሰላትን ይውዕል ከም ዘሎ ዝተፈላለዩ ወገናት ይወቕሱ ኣብ ሶማል ቀዋሚ ወታደራዊ ማዓስከር ኣቑማ ትርከብ ቱርኪ ኣብ ዝሓለፈ 3 ዓመታት ኣብ ምስልጣን ሰራዊት መንግስቲ ሶማልን ካልእ ወታደራዊ ንጥፈታትን ተዋፊራ ትርከብ ዝኸበርኩም ሰማዕትና ዜና ኣብ ዝተፈፂሙሎ ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን